موسى بترغين آرون ويبن عي صموئيل ماراميغي مادن عي تلعول سلاتون موسى بترغين آرون ويبن عي صموئيل ماراميغي مادن عي تلعول رحم مهراتن دانكي كم حد صافغري أيو لبغي راحل وهراتن أصنغ نايغي راحل وهراتن أصنغ نايغي بترغين آرون ويبن عي صموئيل ماراميغي مادن عي تلعول سلاتون موسى بترغين آرون ويبن عي صموئيل ماراميغي مادن عي تلعول راحل مهراتن ايو كيدانكي كم ناي سماي برهان ايو كرخي راحل مهراتن عالبس نايخي راحل مهراتن عالبس نايخي بترغين آرون ويبن عي صموئيل ماراميغي مادن عي تلعول سلاتون موسى بترغين آرون ويبن عي صموئيل ماراميغي
زخبركم أحواتن أحاتن እግዚአብሔር ነዚ መዓልቲ እዚ ዝሃበና ዝተመስገነ ይኹን። ናይ ሎሚ መደብና ጸሎት መጀመርያ ብጸሎት ጀሚርና ብደናግልና ቀጺልና ናብቲ ቀጻሊ ሶኑይ እነስተንትኖ ዘለና ናይ አቦና ቅዱስ አቦና ፍራንቼስኮስ ርእሰ ሊቃነ ጳጳሳት ትምህርቲ ክንሓልፍ ኢና። ነቲ መልእኽቶም ክርስቶስ ህያው እዩ ዝብል ካልኣይ ምዕራፍ ኮይኑ እቲ ካልኣይ ክፋል ሎሚ ብሕፅር ዝበለ ክንርእን ክነስተንትንን ኢና። ለዚ ብጸሎት ክንጅምር። በስመ አብን ወልድን መንፈስ ቅዱስን ሓደ አምላኽ አሜን። ኦ ኩሉ ዝኽእል እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ በንቲ ሕሙማት አሕዋትናን አሓትናን ደጊምና ንልምና ኣለና። ንኩሉ ሕማም ንኩሉ ቃንዛን ካብኦም ከርሕቕ መንፈስ ሕማም ስዒሩ ህይወት ክህቦም ንኩሉ ክሕውስ ስልጣን ዘለዎ እግዚአብሔር አምላኽና ንልምኖ ኣለና። በንቲ ሕሙማት ጸልዩ ኩሉ ትኽእል እግዚአብሔር ንልምነካ ንማሕፅነካን ኣለና። ንሕሙማት አሕዋትናን አሓትናን ህይወት ዓድሎም ንኩሉ ሕማም ንኩሉ ቃንዛን ካብ ልዕሎም አርሕቕ ኦጎይታ ፍርሓትካ ብቕልጡፍ ይምፃና ኩሉና ንበል። ኦጎይታ ይቕረ በለልና። ኦጎይታ ይቕረ በለልና። ፈውሲ ነፍስን መሕወይ ስጋን ዝኾንካ አምላኽና ንኩሉ ፍጡር ትምልከት። ብርኩሳት መናፍስቲን ዝጨነቑ ነፃ አውፃእዮም። ንሽግርትን ንጭነቕትን ሰብነት ቅሳነት ዕረፍትን ሃብ። ካብዚ ቤት እዚ ካብ ኩሎም እቶም ቅዱስን ብሩኽን ስምካ ዝፅውዑን ንኩሉ ሕማም አርሕቕ። ደጊም ናይ ነፍሲ ወከፍና ሕማም አርሒካ ሙሉእ ድሕነት ክትዕድለና ብሓደ ወድኻ ንልምነካ ኣለና። ንዓኻን ንዕኡን መንፈስ ቅዱስ ሕጅን ወትሮን ንዘለዓለም ዓለምን አሜን። አቦና ኣብ ሰማይ ትነብር፣ ስምካ ይቀደስ፣ መንግሥትኻ ትምጻእ፣ ፈቃድካ ኣብ ሰማይ ከምዝኾነ ከምኡ እውን ኣብ ምድሪ ይኹን። መግብዕ ዕለትና ሎሚ ሃበና፣ ንዝበደልናካ ያቕርበለልና ንሕና እውን ንዝበደሉና ያቕርኻ ንበል። ኣብ ፈተና ይትእትወና ካብ ክፉ አድሕነና። ከመይ መንግስትን ሓይልን ክብርን ንዘለዓለም ናትካ እሞ አሜን። ሰላም ንዓኺ ኦ ማርያም ሕዳት መልአኪ እግዚአብሔር ምሳኺ እዩ። እንካብ አንስቲ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስት ማርያም አደ አምላኽ ለምንልና ናና ንኃጥኣን ንሕጅን ብጊዜ ሞትናን አሜን። ስብሐት ንአብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸ ንወትሩን ንዘላለም ዓለምና አሜን። ናባኸን ሰውራ እዛ ናይ ምሕረት ሰዓት ዝኾነት ብመድሓኒና ኢየሱስ ክርስቶስ ብምሕፅንታ ዘቐረበትልና ጸሎት ከምቲ ኣብ መእተዊ ክጽልዩልና ዝጸንሑ አባቴ መላእ ዓለምና ምስ ኩሉ ጭንቃ ምስ ኩሉ ተስፋ ናብ ምሕረት አምላኽ نقرب ጸሎት ሃይማኖት ሐዋርያ ደረሶ ናምን እግዚአብሔር አብ ኩሉ ዝኽእል ሰማይን ምድርን ዝፈጠረ ብኢየሱስ ክርስቶስ ሓደ ወዲ ጎይታና ንሱ ብመንፈስ ቅዱስ እንሰን ካብ ድንግል ማርያም ተወልደ ሓመመ ብትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ኣብ ሲር ወረደ ሳልሳይ መዓልቲ ካብ ሞት ተንሥአ ኣብ ሰማይ ወፀ ኣብ የማን ኩሉ ዝኽእል እግዚአብሔር አብ ተቐመጠ ደሓር እውን ንዘለውን ንዝሞቱን ክፈርድ ይመጽእ አምን መንፈስ ቅዱስ ቅዱስ ቤተ ክርስቲያን ካቶሊካዊ ናይ ቅዱሳን ሱታፌ ናይ ኃጢአት ስርየት ናይ ሙታን ትንሣኤ ናይ ዘላለም ሕይወት አሜን። ኦ ከም ምንጭ ምሕረት እንካብ ልቢ ኢየሱስ ፈልፈልካልና ደምን ማይን አባ ኦ ከም ምንጭ ምሕረት እንካብ ልቢ ኢየሱስ ፈልፈልካልና ደምን ማይን ኦ ከም ምንጭ ምሕረት እንካብ ልቢ ኢየሱስ ፈልፈልካልና ደምን ማይን ኦ ዘላለም አቦ ምንቲ ክሓሲ ኃጢአትና ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና ምንቲ ስቃይ ዝመልኦ ሕማማቱ ንዓና ንመላእ ዓለምን መሓረና ምንቲ ስቃይ ዝመልኦ ሕማማቱ ንዓና ንመላእ ዓለምን መሓረና
من تسعي زملو حماماتو نعنا نملع علم محارنا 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 او زلالم ابو من تخحس حدياتنا نيملع علمن ናይ ብዙሕ ዝፍቶ ድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና ብምህረትካ ተኣሚነ ኣብ ትሕቲ ዙፋንካ ኮይነ ክልምነ ኣምላኸይ ነዓ ሓግዝ ንድኻመይ ኦ ዘላለም ኣቦ ምንቲ ክሓሲ ሓጢኣትና ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና ምንቲ ስቓይ ዝመልኦ ሕማማቱ نعنا نملع علم محارنا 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 ኦ ዘላለም ኣቦ ምንቲ ክሓሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና ኦ መሓሪ ኣምላኽ መሓረና ኢኻ ምሕረት እዩ ልማድካ ጎይታይ ሓድራኻ ኦ መሓሪ ኣምላኽ መሓረና ኢኻ ምሕረት እዩ ልማድካ ጎይታይ ሓድራኻ ምንቲ ስቓይ ዝመልኦ ሕማማቱ نعنا نملع علم محارنا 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 ኦ ዘላለም ኣቦ ምንቲ ክሓሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና ተቐበል የሱሰይ ተቐበል የሱሰይ ብደምካ ሓድሽ ኪዳን ከፊትካ ዝነበረኒ ሓጢኣት ዝወሰድካ ምስጋና እዩ መስዋዕተይ
إزيو دعاي مزموري تقبل يسوسي تقبل يسوسي بدمك حدش كيدان كفيتك زنبرني حاديات زوسدك مسكانا أيو مسواتي إزيو داي منفسي من تسقاي سمولو حماماتو نعنا نمل علم محارنا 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 وزلالم أبو من تخحس حدياتنا نيملع علمن نيبزح زفتو دخا قويتانا يس كريستوس سجان دمن نفسن ملكتن أربل كارلونا تايكي خفلكا سليتي دمكا نهي وديوين سلازر خفكا انتايكي خفلكا سليتي دمكا نهي وديوين سلازر من تسقاي سمولو حماماتو نعنا نمل علم محارنا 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 ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይትመውት ንዓና ንመላእ ዓለምን መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይትመውት ንዓና ንመላእ ዓለምን መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይትመውት ንዓና ንመላእ ዓለምን መሓረና ኦ ጎይታ መሓረና ኦ ጎይታ መሓረና ኦ ጎይታ መሓረና ኦ ጎይታ መሓረና ኦ ክርስቶስ ስምዓና ኦ ክርስቶስ ስምዓና ኦ ክርስቶስ ጽንበለና ኦ ክርስቶስ ጽንበለና ኦ ሰማያዊ አምላክ መሓረና ኦ መድኃኔ ዓለም ወልደ አምላክ መሓረና ኦ መንፈስ ቅዱስ አምላክ መሓረና ኦ ቅዱስ ሥላሴ ሓደ አምላክ መሓረና ኦ ካብ ከርሲ አቦ ትፍልፍል ምንጭ ምሕረት አምላክ ኣባኻ እመን ኦ ዘይትብጻዕ ምስጢር ምሕረት አምላክ ኣባኻ እመን ኦ ናይ መለኮት ዝለዓለ መግለጺ ምሕረት አምላክ ኣባኻ እመን ኦ ካብ ምስጢረ ሥላሴ ትፍልፍል ምንጭ ምሕረት አምላክ ኣባኻ እመን ኦ በአእምሮ ሰብን መላእኽትን ዘይትምርመር ምንጭ ምሕረት አምላክ ኣባኻ እመን ኦ ናይ ኩሉ ህይወት ተሓጓስን ምንጭ ምሕረት አምላክ ኣባኻ እመን ኦ ናይ ኩሉ መንክራት ምንጭ ምሕረት አምላክ ኣባኻ እመን ኦ ንመላእ ፍጥረታት ዓለም እትጭብጥ ምሕረት አምላክ ኣባኻ እመን ኦ ብስግው ቃል ኣብ ዓለም ዝመጻካ ምሕረት አምላክ ኣባኻ እመን
وخابرحو قسل لبي يسوس وحسكا محرت أملاخ أباخا أمن ومنتنا حدياتنا تاتب لبي يسوس تعوركا محرت أملاخ أباخا أمن ونقدس بيت خرسيان زمسرتكا محرت أملاخ أباخا أمن ونمستيرة أمكاز سرعكا محرت أملاخ أباخا أمن وبقيتا يسوع كريستوس جيركا تتغنى محرت أملاخ أباخا أمن وكل هوتنا تسنينا محرت أملاخ أباخا أمن وبفلايا ساعات موتنا تحوفنا محرت أملاخ أباخا أمن وزيت موت هوت بنا محرت أملاخ أباخا أمن وكاب حوي جهنم أسات تسورنا محرت أملاخ أباخا أمن وبملاختي تدنا بقدسان كازي تجبت محرت أملاخ أباخا أمن وكل ملكة ومستيرات تنبر من محرت أملاخ أباخا أمن وكل وردتنا تناقفنا من محرت أملاخ أباخا أمن ونايت حقواسنا من محرت أملاخ أباخا أمن وأب زي هلاوي تتصوعكنا محرت أملاخ أباخا أمن ونزلون نزمتسن تشلم محرت أملاخ أباخا أمن ونخلنا نباها زستمكنا محرت أملاخ أباخا أمن ونخلو تسفى زغورة قلبي تتصنانع تفتا ومحرت أملاخ أباخا أمن ومعرفي الباب سلام دنقصات زخونكا محرت أملاخ أباخا أمن وتسفى زي بلو تسفى تهم محرت أملاخ أباخا أمن وحديات علم تدمسس بقع زيابهير يا رب لنا وحديات علم تدمسس بقع زيابهير سمعنا وحديات علم تدمسس بقع زيابهير محارنا محرتك درزي بلو مزقب رحرحيخا زي ودا وزلالما أملاخ أبتنكر أوانات كندي تبعات مسآنن تسفى مغراتن بعبي امنت أبتحتي فقرن محرتن زخونت قدس فؤادك من تخنحدر قولحتا حياونتك أبانا ملس محرتك ونبزحلنا آمين وقدسي فاوستينا لمن لنا وقدسي فاوستينا لمن لنا وقدسي فاوستينا لمن لنا እግዚአብሔር ይሃበልና ደናግል ወሓቂ ነዚ ጸሎት እዚ ዝመራሕናና እግዚአብሔር አምላኽና ጸሎትና ተቀቢሉ ብምሕረቱ ክዕረቀና ዘድልየና ጸጋታት ክህበና እናሓሰብና እምበር ደጊምና ሕጂ እውን ናብቲ ዝቕፅል ክፋል ናይ ሎሚ ትምህርትና ክንሓልፍ እግዚአብሔር ንነፍሲ ወከፍና በዚ ቃል እዚ ክበፅሓና እናሓሰብና ብትሑት መንፈስ ልብና ክንከፍተሉ ንኣምላኽና ንሕተት እዚ ናይ ሎሚ መቐፀልታ ናይ ዝሓለፈ እነስተንትኖ ዘለና ቃል እምበኣር ናይ ርእሰ ሊቃነ ጳጳሳት ቅዱስ አቡና ክርስቶስ ሕያው እዩ ዝብል ኣርእስቲ እዩ ኣብቲ መጀመርያ መዓልቲ ትምህርትና ክርስቶስ ሕያው ምዃኑ ንሱ ተስፋና ምዃኑ ንዓለምና ከዓ ንእስነት ከም ዘምፃላን ንሱ ኣብ ውሽጥና ከም ዘሎን ምሳና ከም ዝጓዓዝን ወላ እኳ ንሕና ብሓጢኣትና ብኽፍኣትና ብዝተፈላለየ መገዲ ካብኡ እንተረሓቕና ቅዱስ አቦና ነቲ ናይ ጥፉእ ወዲ ምሳሌ ብምዝካር እግዚአብሔር አምላኽና ግን ከምዘይ ሓድገናን ከምዘይ ድርብየናን ምሂሮም ጽሒፎምን ንሕና እውን ክነስተንትን ክኢልና ነዚ እውን ብዝተፈላለየ ኣብ ቃል አምላኽ መንእሰያት ኣብ ብሉይ ኪዳን ኣብ ሓድሽ ኪዳን እውን ርኢና ኣብቲ ካልኣይ ክፋል ቀዳማይ ክፋል ከዓ ክርስቶስ መንእሰይ ክርስቶስ ኣብ መንጎ መንእሰያት መንእሰይ ምዃኑ ንመንእሰያት ኣብነታውን ክኸውን ንኣምላክ ከወፍዮም ስለዚ እዚ ጉባኤ እዚ ይብሉ እንዳረጋገፀ መንእሰይ ወይ ንእስነት ሓደ ክፋል መሰረታዊ ዘነቃቅሕን ዘባራትዕን ክፍሊ ህይወት ምዃኑ ከም ዝገለፁ ኣስተንቲና ክርስቶስ ባዕሉ ዝተመከሮን
ዝቐደሶን ምዃኑ ንእስነት ወይ መንእሰይ ወሪእና እዚ ክፋል ናይ ህይወት ሓደ ተልእኾ ንክፍፅምን ዝዳሎ ዘሎ መንእሰይ ዘነቃቅሕ ክኸውን ይኽእል እዩ እናበሉ እውን ይላበውና ናይ ሎሚ እምበኣር 3-4 ነጥቢ ዝሓዘ ኣስተንትኖ ክንገብር ንሱ ከዓ ንእስነት ቤተክርስትያን ንምሕዳስ ክፍቲ ዝኾነት ቤተክርስትያን ንምልክታት ግዜ እተስተውዕል ቤተክርስትያን ማርያም እታ መንእሰይ በዓልቲ ናዝሬት ዝብል ብሓቂ ክነስተንትን እግዚኣብሔር ንነፍሲ ወከፍና ነዚ ቃል እዚ ነዚ ቅዱስ ቃል ናይ ኣቦና ንነፍሲ ወከፍና ዝለኣኹልናን ዝፀሓፈሉናን ኣስተንቲና እውን ከም ሰያትን ኣብ ሂወትና ነርኦ ሂወትና ሰብሮ እግዚኣብሔር ኣምላኽ ንነፍሲ ወከፍና ሎሚ ብቃሉ ሎሚ በዚ ቅዱስ ናይ ቅዱስ ኣቦና መልእኽቲ ይላበውና ስለዚ ንእስነት ቤተክርስትያን ኣብ ካልኣይ ክፋል ናይ ካልኣይ ምዕራፍ እምበኣር ቁፅሪ 34 ከም ዝናበሉ ይፅሕፉ መንእሰይ ምዃን ሓደ ዕድመ ጥራይ ኣይኮነን ሓደ ኩነት ናይ ኣእምሮ እዩ እውን ይብሉ ስለዚ ከም ቤተክርስትያን ዝኣመሰለት ናይ ጥንቲ ትካል ኣብ ዝተፈላለየ ደረጃ ታሪክ ዕድማኣ ክትሕደስን ናብ ንእስነት ክትምለስን ትኽእል እያ እናበሉ ይፅሕፉ ስለዚ መንእሰይ ምዃን ማለት ዕድመ ወይ ዓመት ምቁፃር ዘይኮነስ ናይ ኩነትን ናይ ኣእምሮን ከምኡውን ናይ ልቦናን መንፈሳውን ስጋውን ናይ ኣጣማምታን ናይ ምሕዳስን መንፈስን ዕቤትን እዩ ይብሉ ለዚ ንሕና ከም መንእሰያት ከም ዓበይቲ ይኹን ብሓቂ ኣብ ህይወትና ዕድመ ኣብ ዝወሰኽናሉ ምስኡ ጥበብ ኣምላኽ ፍርሃት እግዚኣብሔር ምሳና ዝዓብየሉ ክኸውን ኣለዎም ስለዚ ከም ቤተክርስትያን ዝኣመሰለት እምበኣር ናይ ጥንቲ ትካል ነዊሕ ዕድመ ዘለዋ ኣብ ዝተፈላለየ ደረጃ ታሪክ ዕድማዓ ክትሕደስን እንደገና ብምስትንታን ናብ ንእሰነታ ክትምለስ ናብቲ መሰረታዊ ምንጫ ክትምለስ ኣለዋን ይግባአን እናበሉ ይምሁሩና ነዚ ንክትከውን እምበኣር ንሕና ሎሚ ክንስተንትኖን ክንፈልጦን ዘለና ነፍሲ ወከፍና ናይዛ ህንፃ ክርስቶስ ዝኾነት ቤት ኣምላኽ ዝኾነት ነፍሲ ወከፍና ከም ቤተክርስትያን ንድሕሪ ተመሊስና ቤተክርስትያንና ክንሃንፅ ነዛ ቤተክርስትያን ክርስቶስ ባርካም ወይ መርከብ ድሕነትና ዝኾነት ምስኣ ጉዕዞና ክንገብር እንከለና ብሓቂ ንእሽተይ ኮይና ብዝተሓደሰ መንፈስን ሓይልን ከም መንእሰይ ኮይና ጠጠው ንኽትብል ንኽትሕደስ ንኽትልወጥ ነፍሲ ወከፍና ኣስተዋፅኦ ክንገብር ነፍሲ ወከፍና ክንለኣኽ ይዕድሙና ካልኣይ ጉባኤ ቫቲካን ከምዚ ይብል ቤተክርስትያን ኩሉ ግዜ ሃብታም ብሕሉፍ ዝኾነ ነዊሕ ሕያው ታሪክ ሃብቲማ ምስ ግዜ ናብ ፍፅምና ደቂ ሰባት እንዳተጓዓዝና ናብቲ ናይ መጨረሻ ታሪክ ዕላማኣን ሂወታን ንሳ ብሓቂ ናይ ዓለም ንእስነት እያ ኣብኣ ምስቲ ምስ መንእሰያት ዘሰንን ዓርኮምን ዝኾነ ክርስቶስ ወትሩ ምርኻብ ይከኣል ይብል ስለዚ ከም ቤተክርስትያን መጠን እምበኣር ነቲ ሕሉፍ ዝኾነ ታሪኻዊ ቤተክርስትያንናን ሃብትናን ብምዝካር ወትሩ ንሕና ኣብ መዓልታዊ ሂወትና ምስኣ ክንጓዓዝ ምስቲ ሕያው ዝኾነ ክርስቶስ ከም ዓርክና ምስኡ ብሓደ ክንጓዓዝ ወይ ክንረኽቦ ይዕድሙና እቲ ካልኣይ ናይ ሎሚ ነጥቢ ንሪኦ ቤተክርስትያን ወይ ንምሕዳስ ክፍትን ቅርብትን ዝኾነት ቤተክርስትያን በዚ ቅዱስ ኣቦና ቤተክርስትያንና እምበኣር ሎሚ እውን ንምሕዳስ ክፍቲ ንኽትከውን ቅርብቲ ንኽትከውን ይሓቱ ኣብ 35 ንቤተክርስትያንና ካብ ኩሎም እቶም ኣረጊት ክገብርዋ ዝደልዩ ኣብ ሕሉፍ ዝኣስርዋ ጠጠው ዘብልዋን ከምዘይ ጥንቀሳቐስ ዝገብርዋን
ዝደልዩ ክነድሕና ወይ ከድሕና ንጎይታ ንለምኖ ይብሉ። ህዝበ ቤተክርስትያን እምበኣር ካብቲ ኩሉ ንድሕሪት ዝጎትዋ ከም ኣረጊት ንኽትጓዓዝ ዝገብርዋ ጠጠው ዘብልዋ ከም ዘይትንቀሳቐስ ክገብርዋ ዝደልዩ ሓይልታት ጎይታ ምእንቲ ከድሕና ክንጽልን ክንልምንን የድሊ። ምክንያቱ ቤተክርስትያን ክርስቶስ ምስ ግዜ እትልወጥ ምስ ግዜ ብሓይሊ መንፈስ ቅዱስ ጠጠው ዘይትብል እንታይ ደኣ እትዓቢ ከም ምዃና መጠን ጠጠው ዘብልዋ ኩሉ ዕንቅፋት ዝኾንዋ ምእንቲ ከኣልየላ ምእንቲ ክሕግዛ ንጎይታ ክንልምኖ ንለምኖ እናበሉ ንነፍሲ ወከፍና ይዕድሙና። እንተኾነ ካብ ካሊእ ፈተና ነቲ ኩሉ ዓለም ዘቕርበላ ብምቕባል ንርእሳ መንእሰይ ጌራ ካብ ምሕሳብን ንመልእኽቲ ኣወጊና ከም ዝኾነ ካሊእ ኩሉ ብምስራሕ ንርእሳ ዝተሓደሰት ጌራ ካብ ምሕሳብ ሓራ ከውፃኣ ንለምኖ። ስለዚ እምበኣር ብሓቂ ካብ ካሊእ ኩሉ ፈተናታት ነቲ ኩሉ ዓለም ከቕርበላ ብምቕባል ከቕርበላ ንርእሳ መንእሰይ ጌራ ካብ ምሕሳብን ንመልእኽቲ ወንጌል ከም ዝኾነ ካሊእ ኩሉ ብምስራሕ ርእሳ ንርእሳ ዝተሓደሰት ጌራ ካብ ምሕሳብ ወፅያ ወትሩ ነተሓድሶ ክትፅዕር ነተሓድሶ ክትደክም የድብላ ኣለዋ። ኣይፋሉን ይብሉ ቤተክርስትያን መንእሰይ ኮይና እትርከብ ገዛእ ርእሳ ኮይና ምስ እትርከብ ይብሉ። ስለዚ ቤተክርስትያን ሎሚ እውን ብሓቂ ሓዳሽ ኮይና ተሓዲሳ እቲ ኣብ መንእሰይ ዘሎ ሓይሊ ተሸኪማ ንገዛእ ርእሳ መንእሰይ ኮይና ንኻልኦት ክትምግብ ንኻልኦት መንገዲ ድሕነት ክትመርሕ እትርከብ ገዛእ ርእሳ ኮይና ናይ ክርስቶስ ኮይና እቲ ምንጪ ዝኾነ ክርስቶስ ዝመሃራን ዝሃባን ሓላፍነት ተሰኪማ ሓቀኛ መልክዕ ክርስቶስ መልክዕ ጎይታና ሒዛ ምስ እትርከብ እያ ይብሎም። ከምኡውን ኩሉ ግዜ ሓድሽ ሓይሊ ካብ ቃል ኣምላኽ ካብ ቅዱስ ቁርባንን ካብቲ መዓልታዊ ህላዌ ኢየሱስ ሓይሊ መንፈስ ቅዱስን ምስ እትቕበል ይብሉ። ስለዚ ቤተክርስትያን መጀመርያ መንእሰይ ኮይና ንኽትርከብ ገዛእ ርእሳ ኮይና ክትርከብ የድሊ ኢሎም ቀፂሎም ኩሉ ግዜ ሓድሽ ሓይሊ መጀመርያ ካብ ቃል ኣምላኽ እቲ ካልኣይ ካብ ቅዱስ ቁርባን እቲ ሳልሳይ ካብ መዓልታዊ ህላዌ ኢየሱስን ሓይሊ መንፈስ ቅዱስን ምስ እትቕበል እዮም። ስለዚ ንሕና እውን ሎሚ ከም ቤተክርስትያን ኣብ መዓልታዊ ህይወትና ሓደሽቲ ኮይና ዝተለወጥና ኮይና ምስ ሓይልና ኣብ እምነትና ጽኑዓት ኮይና ንኽነብር መጀመርያ ናፍቲ ምንጪ ህይወትናን ምንጪ እምነትናን ዝኾነ ክርስቶስ ክንምለስ የድሊ። ሓቀኛታት ሃዋርያት መሰኻኽር ክርስቶስ ኮይና ክንነብርን ክንመላለስን የድሊ። እቲ ቀፂሉ ዝመጽእ መዓልታዊ ኣብ ቃል ኣምላኽ ክንምገብ ብቃል ኣምላኽ ክንምገብ ብቃል ኣምላኽ ክንዓቢ እቲ ሳልሳይ ካብ ቅዱስ ቁርባን ካብ ህላዌ ክርስቶስን ሓይሊ መንፈስ ቅዱስን እናተቐበልና ልባትና እናኸፈትና በዚ መንገዲ እዚ ምስ ንነብር ብሓቂ ንሕና ዝተሓደስና እታ ንሕና ዘቆምናያ በኣና እትቐውምን ንሕና በኣና ቤተክርስትያን እትስመ ማሕበር ኣመንትን እውን ሓዳሽን መንእሰይን ኮይና ትነብር። ስለዚ ቤተክርስትያን መንእሰይ እትኸውን ብተደጋጋሚ እምበኣር ብሓፂሩ ናፍቲ ምንጫ ምስ እትምለስ ወይ ነቲ ምንጫ ዝኾነ ክርስቶስ ምስ እትመስል እዩ እናበሉ ሎሚ ብቃሎምን ብፅሑፎምን ቅዱስ ኣቦና ይምህሩና። እዚ ብሓቂ ነቲ ክርስትያናዊ ህይወትና ንኸነብሮ ዝሕግዘና እዩ። ክርስትያናዊ ህይወትና ትርጉም ንኽህቦ ደጋጊምና ክነስተንትኖ ናፍቲ ምንጪ ዝኾነ ክርስቶስ ክንምለስ ብቃል ኣምላኽን ብቅዱስ ቁርባንን
بهلاوي يسوس أم منغنا بحيل منفوس قدسن እንነብር ሰባት ኮይና ክንነብር ቀፂሎም ኣብ ፍቅዲ 36 ናይ ካልኣይ ምዕራፍ ብርግጽ ንሕና እቶም ኣባላት ቤተክርስትያን ካብ ካልኦት ፍሉያት ኮይና ክንቀርብ የብልናን ይብሉ እንታይ ደኣ ከም ሃዋርያት ዘስተማቕርዎ ዝነበሩ ኣብ ቅድሚ ኩሉ ህዝቢ ከዓ ዓብይ ሞገስ ነበሮም ይብለና ኣብ ግብረ ሃዋርያት 2:47 ስለዚ ከም ሓደ ፍሉያት ኮይና ክንቀርብ ዘይኮነስ እንታይ ደኣ ነፍሲ ወከፍና ወይ ኩሉና ኣሕዋትን መኻይድን ጎረባብትን ኮይና ክስምዓና ኣለዎ ምክንያቱ ሓደ ኣቦ ንሱ እግዚኣብሔር ኣቦ ስለ ዘለና ምክንያቱ ሓደ ንሱ እቲ ካልኣይ ኣካል ናይ ቅድስት ስላሴ መድሕን ዝኾነ ክርስቶስ ስለ ዘለና ምክንያቱ እቲ ናይ ሳልሳይ ኣካል ቤተክርስትያን ዝመርሕን ዘቁምን መንፈስ ቅዱስ ማሕደር መንፈስ ቅዱስ ኣብ ልቢ ነፍሲ ወከፍና ማሕደር ገይሩ ዘሎ መንፈስ ቅዱስ እንምራሕ ፍጡራቱን ደቁን ስለ ዝኾና ነፍሲ ወከፍና እምበኣር ከም ኣሕዋትን መኻይድን ኮይኑ ክስምዓና ደኣ እምበር ነንሕድና ፍሉያት ዝተፈለና ኮይኑ ከይስምዓና ብሕውነትን ብሓድነትን ክንጓዓዝ ቅዱስ ኣቦና ይሙዕዱና እንተኾነ ይብሉ ማዕረ እውን ብተወሳኺ እውን ይብሉ ፍሉያት ምዃንና ትብዓት ክህልወና ኣለዎ ግን ከዓ ቅድሚ እግዚኣብሔር ፍሉይ ዝገብረና ህያባት ኣምላኽ ኣለና ነቲ ዝዓለም እዚ ከወፍየልና ወይ ክህበና ዘይክእል ካልኦት ሕልምታት ናይ ለጋስነት ጽባቐ ናይ ኣገልግሎት ናይ ንጽሕናን ናይ ምሕረትን ኣብ ፀዋዕታኻ ተኣማኒ ምዃንን ናይ ጸሎት ናይ ፍትሒ ንፍትሒ ምቅላስን ንሓበራዊ ጽቡቕ ምስራሕ ንፍቅሪ ድኻታት ማሕበራዊ ዕርክነት መስከርቲ ኮይና ክንርከብ የድሊ ይብሉ ስለዚ ኣብቲ መጀመርያ ዝረኣናዮ ከም ኣባላት ቤተክርስትያን መጠን ኣብ መንጎና ነፍሲ ወከፍና ከም ኣሕዋትን መኻይድን ኮይኑ ክስምዓና ኣለዎ ድሕሪ ኢሎም ማዕረ ከዓ ፍሉያት ምዃንና ትብዓት ክህልወና እሞ ነቲ እዚ ዓለም ከወፍየልና ወይ ክህበና ዘይክእል ካልኦት ሕልምታት ክንሓልም ናይ ለጋስነትን ናይ ኣገልግሎትን ናይ ንጽሕናን ናይ ምሕረትን መስከርቲ ክንከውን ኣብ ፀዋዕታና ተኣማንነት ክነርኢ ናይ ጸሎት ናይ ፍትሒ ናይ ሓበራዊ ጽቡቕ ንፍቅርን ድኻታት ማሕበራዊ ዕርክነትን ሓድነትን መስከርቲ ኮይና ክንርከብ ይግባአና እናበሉ ቅዱስ ኣቦና ይምኽርና ኣብ ቁጽሪ 37 ቀፂሎም ቤተክርስትያን ክርስቶስ ንፀዋዕታ ኣምላኽ ብዘይ ምስማዓ ኩሉ ግዜ ኣብቲ ጣዕሚ ሓጎስ ናይ ምጥፋእ ፈተና ክትወድቕ ትኽእል ያብሉና ለዚ እዚ ንቤተክርስትያን ከም ቤተክርስትያን ጥራይ ዘይኮነስ ንነፍሲ ወከፍና ዝብሉና ዘለው እዩ ምክንያቱ ነታ ቤተክርስትያን ዘቕሙ ንሕና ኢና ንሕና ተኣኪብና ማሕበር ኣመንቲ ክርስትያን ተኣኪብና ኢና ቤተክርስትያን እንበሃል ስለዚ ቤተክርስትያን ክርስቶስ ይብሉ ንፀዋዕታ ኣምላኽ ብዘይ ምስማዕ ኩሉ ግዜ ኣብቲ ጣዕሚ ዘለዎ ሓጎስ ዘለዎ ቃል ኣምላኽ ንኸይትነብር ናብ ጥፍኣት ፈተና ክትወድቕ ትኽእል እያ እዚ ጥፍኣት እዚ ናብዚ ውጥቀት እዚ ናብዚ ፈተና እዚ እትወድቕ ከዓ ብሓቂ ንፀዋዕታ ክርስቶስ ንቃል ኣምላኽ ብዘይ ምስማዕ እዩ ስለዚ ናብቲ ሓሳዊ ዝኾነ ርግፅነት ናይ ዓለም ትምለስ እዚ ቤተክርስትያን ንሕና ነፍሲ ወከፍና ንፀዋዕታ ኣምላኽ እንተዘይሰሚዕና ንቃል ኣምላኽ እንተዘይተቐቢልና ኣብ ህይወትና ጣዕሚ ናይ ክርስቶስ ጣዕሚ ናይ ቃል ኣምላኽ ጣዕሚ ምስ ክርስቶስ ምዃን ፍቅሩን ክነስተማቕር እንተዘይክኢልና እዚ ጣዕሚ እዚ ዝሓጎስን እዚ ካባና እንተሪሒቑ ነቲ ናብቲ ሓሳዊ ዝኾነ ጣዕምን ሓጎስን ዘለዎ ኢልና እናኣምነሉ ግዝያውን መታለልን ዝኾነ ርግፅነት ዘለዎ ናብ ናይ ዓለም ነገራት ንምለስ ስለዚ መገድና ንስሕት ማለት እዩ ለዚ ቤተክርስትያን ክርስቶስ ንፀዋዕታ ኣምላኽ ክሰምዕ
ይግባእ ለዚ መንእሰያት እዮም ይብሉ ቅዱስ ኣቦና መንእሰያት እዮም መንእሰይ ኮይና ንኽትነብርን ዝሕግዝዋ ዘይዝገብርዋ ለዚ ቅዱስ ኣቦና እንታይ ይብሉ ካብዚ ፈተና እዚ ንኸይትወድቕ መንእሰይ ኮይና ንኽትነብር ካብ ብልሽውና ናብ ብልሽውና ንኸይትወድቕ ጠጠው ንኸይትብል ንኽትቅፅል ከይትዕበ ናብ ሓደ ዝኾነ ኣኼባ ከይትቕየር ዝሕግዝዋ ንኽትነብር ዝመርሕዋን ዝገብርዋን ኣዝያዲኻ ንኽትከውን ዝበለፀ ምስክርነት ንኽትህብን ምስድኻታት ዝተወገኑን ንኽትስለፍን ምእንቲ ፍትሒ ክትቃለስን ብትሕትና ንርእሳ ክትሓትት ዝድግፍዋ መንእሰያት እዮም እናበሉ ፀዋዕታ የቕርቡልና ስለዚ እዚ ፀዋዕታ እዚ ንነፍሲ ወከፍና እዩ ለዚ ቤተክርስትያን ናብ ጳጳሳት ካህናት ዲያቆናት ደናግል ክንጥምት ዘይኮነስ ንሕና ነዛ ቤተክርስትያን እዚኣ ናታ ክፋል ስለ ዝኾና ናታ ኣባላት ስለ ዝኾና ናትና ስለ ዝኾነት ንሕና ኢና መንእሰይ ኮይና ብዝተሓደሰ መንፈስ ንኽትነብር እንሕግዛን እነባረታዓን ካብ ኩሉ ብልሽውና ጠጠው እነብላን ዝያዳ ንኽትዓቢ እንገብራን ዝያዳ ቃል ወንጌል ንኽተበስር እነተባብዓን ስለዚ ሎሚ ነዚ ብምስትንታን እምበኣር ነብሲ ወከፍና ሓላፍነቱ ወሲዱ ክዕጠቕ የድሊ መንእሰያት ንቤተ ክርስቲያን ከም ብሓድሽ ብምጅማር ክትሕጎስ ክትሕደስ ንርእሳ ብምልኣት ክተወፍን ዓበይቲ ነገራት ክትፍፅምን ክትነቅልን ክትብገስን ጽባቐ ናይ ስእነት ንእስነት ከወፍዩላ ይኽእሉ እዮም ይብሉ ለዚ ስካብ ክንደይ ዓበይቲ ቃላት ወይ ዝሕጉስ ቃላት ከስምዑና በቲ ሓደ ወገን ከዓ ንመንእሰያት ብፍሉይ መንገዲ ዓብይ ሓላፍነት የሰኩሙና ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ መንእሰያት ይብሉኽ ደግሞ ንቤተ ክርስቲያን ከም ብሓድሽ ብምጅማር ሕጉስቲ ንኽትከውን ንኽትሕደስ ንርእሳ ብምልኣት ንኽተወፍን ዓበይቲ ነገራት ኣብ ጉዑክ ስብከት ወንጌላ ንኽትፍፅም ንኽትነቅልን ጽባቐ ናይ ንእስነት ናይ ተሓድሶ ከወፍዩላ ዝኽእሉ መንእሰያት እዮም ይብሉ ኣብ ቁፅሪ 38 ቀፂሎም እቲ ኻባና መንእሰይ ዘይኮነ ይብሉ እቲ ኻባና መንእሰይ ዘይኮነ ኣብ ጥቓ ናይ መንእሰይ ድምፆም ክኸውን ወይ ናብኦም ክቐርብ ናታቶም ምንቕቓሕ ክቕበልን ይግብኦ ይብሉ ስለዚ ዓበይቲ ነገራት ንኽትፍፅም ንኽትነቅል ጽባቐ ናይ ንእስነት ከወፍዩልካ ስለ ዝኽእሉ ናብ መንእሰያት ክትቀርብ እቲ ኻባና መንእሰይ ዘይኮነ እምበኣር ኣብ ጥቓኦም ድምፆም ክኸውን ወይ ክቕርብ ናታቶም ምንቕቓሕ ንምርካብ ዕድላት ክረክብ ይግብኦም ስለዚቶም መንእሰያት ዘይኮንና እውን ካብ ድምፂ መንእሰያት ብምስማዕ ካብኦም ሓይሊ ብምርካብ ብኣቶም ብሕቶኦም በቲ ዘወፍይዎ ተግባራትን ፍልጠትን ክንተባብዕን ክንነቃቕሕን ዕድላት ክንረክብ ክንፅዕር ይግባአና እቲ ምቅርራብ ኩነታት ወይ ዕድላት ይፍጠር ኣብዚ እምበኣር ኣብ መንጎ መንእሰያትን ዓበይትን ማሕበር ኣመንትን ምቅርራብን ምዝርራብን ምዝፍጠር ኣብዚ ዕድላት ይፍጠር ይብሉ ቅዱስ ኣቦና ምክንያቱ ቤተክርስትያን ናይ ዘተን ናይ ሕውነትን መስካሪት ቦታ እተንፀባርቕ ክትከውን ኣለዋ ይብሉ እዚ እታ ቅዱስ ኣቦና ቤተክርስትያንና ንሕና ነፍሲ ወከፍና ናይ ዘተን ናይ ሕውነት ሓድነትን መስከርቲ ንቤተክርስትያንና ቦታ እተንፀባርቕ ክንገብራ ነፍሲ ወከፍና ክንዕጠቕ ይዕድሙና ድምፂ መንእሰይ ክስማዕ ዝያዳ ቦታ ክፍጠረሎም የድልየና ይብሉ ምክንያቱ ምስማዕ ዘለዎ ኣብ ናይ ምርድዳእ ኩነታት ምስማዕ ናይ ህየባት ምልውዋጥ ከም ዝህሉ ይገብር ስለዚ ኣብዚ
ናይ ምስማዕ ክእለትናን ሓይልናን ክነጥሪ ይዕድሙና ምክንያቱ ኣፍቲ ምስማዕ ክእለት ዘለዎ ማሕበር ወይ ቤተክርስትያን ኣመንቲ ምርድዳእ ይፍጠር ምስ ህያባትካ ናይ ምልውዋጥ ተኽእሎ ይፍጠር ከምኡውን ብሓቂ ንልቢ ዝትንክፍ ፍርያምን ወሰንን ዝኾነ ስብከተ ወንጌል ምቹእ ኩነታት ይፈጥር ለዚ እዚ ምርድዳእ ኩነትን ሓድነትን ፍቅርን ሕውነትን ምስ ዝፍጠር እምበኣር ሓቂ ፍርያም ዝኾነ ወሰን ዘይብሉ ምቹእ ዝኾነ ናይ ስብከተ ወንጌል ቦታን ዕድላትን ይፍጠር ይብሉ እቲ ሳልሳይ ሎሚ ክነስተንትኖ ንዕደም ከዓ ቤተክርስትያን ንምልክታት ግዜ ክተስተውዕል ኣለዋ ይብሉ ንምልክታት ግዜ እተስተውዕል ቤተክርስትያን ኣብ ቁጥሪ 39 ንብዙሓት መንእሰያት እግዚኣብሔር ሃይማኖት ቤተክርስትያን ትሕዝቶ ዘይብሎም ቃላት እኳ እንተመሰሎም ብሰሓብን ኣድማዕን ኣገባብ ንኢየሱስ ክተቅርበሎም ከለካ ይቅበልዎ ለዚ ብሓቂ ናይ ሃይማኖት ኣብ ሃይማኖቶም ኣብቲ ናይ እግዚኣብሔር ቦታ ኣብ ቤተክርስትያን ትሕዝቶ ዘይብሉ ባዶ ኮይኑ ንኸይመስሎም ብሰሓብን ኣድማዕን ኣገባብ ንኢየሱስ ክነቅርበሎም ከም ዘለና ቅዱስ ኣቦና ይዕድሙና እዚ ምስ ዝኸውን ብሓቂ ንክርስቶስ ንክቅበሉ ሃይማኖቶምን ኣብ ቤተክርስትያንን እሙናት ኣገልገልቲ ኮይኖም ንክነብሩ ኣየፀጉሞምን እዩ እናበሉ ይምዕዱም ስለዚ ቤተክርስትያን ካብ መጠን ዝሓለፈ ብዛዕባ ገዛ ርእሳ ጥራይ ክተተኩር ኣይግባኣን ስለዚ ቤተክርስትያን እምበኣር ካብ መጠን ዝሓለፈ ብዛዕባ ገዛ ርእሳ ጥራይ ክተተኩር ኣይግባኣን እናበሉ እንታይ ደኣ ኣብ ክርስቶስ ክተተኩር ይግባኣ እዚ ቤተክርስትያን ከም ትካል ኣብ ገዛ ርእሳ ዝተዓፀት ብዛዕባ ገዛ ርእሳ ጥራይ ትሓስብ ዘይኮነስ እንታይ ደኣ ክርስቶስ ማእከል ዝገበረ ተልእኮ ክትፍፅም ኣብ ክርስቶስ ክተተኩር እዚ ገለ ነገራት ብጭቡጥ ክልወጡ ከም ዘለዎም ብትሕትና ክትኣምን ለውጢ ንክትገብር ጌጋ ከም ዘሎ ኣሚና ብትሕትና ንለውጥን ንተበግሶን ንተሓድሶን ክሰርሕ ክትኣምን እዚ ክኸውን እንተኮይኑ ከዓ ናይ መንእሰያት ራእይንን ወቀሳን ክትቅበል የድልያ ለዚ ሓድሽ ናይ መንእሰያት ራእይ ወይ ቅዱስ ወቀሳን ተቀቢላ ክትሓስብን ንለውጢ ክትዕጠቅን ይዕድሙ ኣብ ቁፅሪ 40 እምበኣር ሲኖዶስ ብዙሓት መንእሰያት ብብዙሕ ምክንያታት ንቤተክርስትያን ወላ ሓደ ነገር ከም ዘይሓትዋ ምክንያቱ ንሂወቶም ትርጉም ከም ዘይብላ ስለ ዝሓስቡ ገለ እሞ ብግልፂ ካብኣቶም ክትርሕቅ ሰላም ክትህቦም ይሓቱም ምክንያቱ ህላዊኣ ከም ሓደ ዘርዕድን መሰልከይን ኣትካምን ኮይኖም ይስምዖም ለዚ ዝኸበርኩም ኣሕዋትን ሓትን እምበኣር ቤተክርስትያን ብሓቂ ንሂወት መንእሰይ ኣድላይ እዩ ሞራላዊ ሂወቶም ናይ መጻኢ ሂወቶም ብተስፋ ዝሃንፁላ እታ እንኮ ክርስቶስ ዝመስረታ እያ ስለዚ እምበኣር ብዙሓት መንእሰያት ይብሉ ቅዱስ ኣቦና ካብኣ ክርሕቁ ይፅዕሩ ምክንያቱ ንሂወቶም ትርጉም ዘይብላ ገይሮም ይሓስቡን የቅርቡን ምክንያቱ ህላዊኣ ከም ሓደ ዘርዕድን ዘድክምን ስለ ዝስምዖም እዚ ሕቶ ኩሉ ግዜ ካብ ንዕቀት ዝተላዕለ ወይ ወቀሳ ወይ ካብ ስምዒት ዝነቐለ ሕቶ ዘይኮነስ ኣብ ሓደ ሓቅን ርዱእን መሰረት ዝገበረ እውን ይብሉ ስለዚ መንእሰያትና እዚ ክሓስቡ እንከለዉ ወይ ኣብ ሂወቶም እዚ ምስ ዘንፀባርቕ እዚ ንዕቀት ዝተላዕለ ወይ ወቀሳ ዘይኮነስ ሓቀይ መሰረት ዘለዎ እዩ እናበሉ ይዛረቡ ገለ ካብቲ ጉልትነታት እውን ይጠቕሱ ንኣብነት ወስባውን ቁጠባውን ዕንቅፋታት ንስክፍታታት መንእሰያት ብዓድማዕነት ዝሕዝ
بقبو زي تسنادوه ولده خهنت تقداسنه زقدلو مدلاو سبكة قال أملاخ أما محبر كريستيان زي نطوف قدام الإسيات بتغرسيان ننا إوانا محبر سبت مرتتاتن مورالاوير الرأيان كتقلز زلوات أقام كله يخئليو النابلون قدوس هبونا إذا حقتات زي سكفتهم يقلطون لذي إذي نخلو حبيتي نمرحتن من أسياتن نأبوتات كهناتن أباساتن إذا خصحفون كله نفس وكفنا حلاف النوتو تشكيمون قدسا رؤسو خمرمرن كستنتنن مون بحبرات بمردا بزت حدث منفس نحدي حديش تبقصو قال أملاخ ناي مزرقا حديش تبقصو قال أملاخ ناي مسباخ هيوت منقدي نخنجمر نخنحدث يحطنا أبربعان حدن ولا أكا يبلغ الدسابونا بزحات من أسيات حانتي تحتي بهي باتا التأمامن بتغرسيان بتحوت منفس بتهي باتا التأمامن بتغرسيان كنعن حونتاون وقسان اي مفتسان كإله زلوا بمرأيوم حقوسات انتخنو كالوت كا قصالي اتخنن بتغرسيان زي كونتس زيادة التسمع بتغرسيان يدليوم لذي بقدس أبونا أبزي كلتا زتفلالي حسابات يقربون بتي بتغرسيان بتحوت منفسانا كايدان بتي زتوخاب جزي أبهر زتوهبا هي باتن تأمامينا بتحوت منفس نتي قنعن بحونتاون زقربا وقسا تقبلانا يفنفتسان كإلت بمرأيا زحقوسون زودسوان كنت هلو قال خفال كالوت كا قصالي كم مخنان نص خوينا زيادة التسمعن التحقفن بتغرسيان كم زدليو يساربون سوق تبل نمزراب تفرح بتغرسيان أيدليون انت خونه بزعبا خلطة وي سلسة قدهات كل جزي عبقالسي كت تحلون أيدليون بمنسيات تأمان النت من انت تركب اتخالقو زبلوه نوانجيل بزبالة اخت جنزب برهان كهبا خمس الفليطة بتحتنا اختلبس كسمع ذات الياقي زي اللو يبلوم لذي وطرو أم كل خالة تركب بتغرسيان تحتنا أطفئان خالقوت مسمع تقارز نحطوتات بوتا زي تهب نسنتا أطفئة بيت مذكر تخون النابلو يتساربون يتحفون مالأختم نام نفس وكف نخبت صح إذا اليوم لذا خم تقدمه زبالكوان بقار زي نخيت خون جن نفس وكفنا بزتن بتأمان النتن بتحوت منفسن نزا جزا بيت كلنا زخنات كريستوس زمسرتا ندحنتنا زهبنا مركب أفتا مركب سلن ركب نخيت تحل بحكي منفساو قعساء خنت خريستوس زدليو خينا ما انت تركب قال وانجيل قال دحنت قال هيوت نخلو سب بزمارخ مقدي نختبسر نفس وكفنا خنعتق تحتنا خنلبس يعدمنا هاي وانجيل حكي اكوا انت وننات مبقار بتغرسيان بملآت تردئات مالت ايكونن ونبلوم نياتو مدحينا يس كريستوس نهاورياتو حلافنت ناي مسباح مسيرات ناي مسرع ناي مأسارن مفتحان سلطان كهبو من كلهم أنا انتخدكو يحشكم أنا انتخدكو تمتصنا نعي منفس قدوس كسدلكم ين نسو منفس حقي نسو اتي براقليطوس نافت حقي خمرحكم يوم كردأكم يوم نتقلو أنا زبالكم زمهاركم زغلصكم زأوجكم نايبو زغلصكم كردأكمن كزخاخركمن كمهركمن يبلوم سلازي لومون بتغرسيانا نختردا نقال أملاخ بملآ تردئان كمتي بحقنيا ترجمون مال أختون أب تختلتا نخزر أب تختلتا نخت أوج
ናይ መንፈስ ቅዱስ ሓገዝ የድልያ መንፈስ ቅዱስ ሎማ መንጎኣ ተረኺቡ ከብረሃላ የድልያ ስለዚ ናይ ወንጌል ሓቂ እኳ እንተወነነትን እንተተቐበለትን ብመልኣት ተረዲኣቶ ማለት ኣይኮነን ይብሉ ቅዱስ ኣቦና ነዚ ስለ ዝኾነ እዩ ከዓ መድሓኒና ኢየሱስ ክርስቶስ ንቤተ ክርስቲያኑ ወትሩ ምስኡ ምስ ቤተ ክርስቲያን ዝመርሕን ዘረድእን ዝገልፅን ሓይልን ትብዓትን ዝህብ መንፈስ ቅዱስ ጰራቅሊጦስ ዝሰደላ ስለዚ ነዚ ዘይውዳእ ሃብቲ ኣብ ምርዳእ ክትዓቢ ዝተፀውዐት እያ ስለዚ ቤተ ክርስቲያን እምበኣር ብመልኣት ምቓል ኣምላኽ ተቐቢላን ተረዲኣን ንኩሉ ፍጡር ንኽትዘርእ ንኽተረድእን ናብ ድሕነት ንኽትመርሕን ብምልኣት ንመንፈስ ቅዱስ ክትፅውዖ የድሊ ኣብ ቁፅሪ 42 ቅዱስ ኣቦና ንኣብነት ካብ መጠን ንላዕሊ ትፈርሕን ኣብ መዋቕራ ዝተኣስረት ቤተክርስትያን ናይ ደቂ ኣንስትዮ መሰላት ኣብ ምክልኻል ዝግበር ፃዕሪ ንኣብነት ወትሩ ትውቀስን ብቐፃሊ ከዓ ናይቲ ሕቶታት ሓደጋታትን ክገጥም ንዝኽእል ጌጋታትን ተመልክት ስለዚ ወትሩ እምበኣር ቤተክርስትያን ኣብቲ መዓልታዊ ዝትስስእ ሕቶታት ናይ ዓለምናን ናይ ህዝብናን ናይ ኣሕዋትናን ሓትናን ብዝግባእ መሊሳ ክትክእል ኣብ ቃል ኣምላኽ መሰረት ዝገበረ መንፈስ ቅዱስ ብዘብርሃላ መሲላ ምእንቲ ደቂ ኣንስትዮ ይኹን ሽጉራትን ምእንቲ ፍትሒ ዝሰኣኑን ክትቃለስ እንድሕር ደኣ ኮይና ኣብቲ መሰረት ዝኾነ ትምህርታ ወይ መንፈስ ቅዱስ ከብርሃላ ክትፅውዕ ሕያው ቤተክርስትያን ግን ናይተን ዝዓበየ ፍትሕን ማዕርነትን ዘናድያ ደቂ ኣንስትዮ ቅኑዕ ሕቶታት ተስተውዕል እዚ ብሓቂታ ቤተክርስትያን ናይ ክርስቶስ ብመንፈስ ቅዱስ እትምራሕ ቤተክርስትያን ንዝዓበየ ፍትሕን ማዕርነትን ናይ ደቂ ሰባት ናይ ደቂ ኣንስትዮን ቅኑዕ ሕቶታት ተስተውዕልን ትምልስን ኣብ ክንደአን ትቃለስን ሕያው ቤተክርስትያን ንድሕሪት ንታሪኽ ትምልከት እሞ ናይ ደቂ ተባዕትዮ ስልጣንን መግዛእትን ንዝተፈላለየ ባርነት ግፍዕን ፀታዊ ዓመፅን ከም ዝነበረ ትግንዘብ እዚ ቤተክርስትያን ንታሪኽ ድሕነት ወይ ንታሪኽ ሂወት ታሪኽ ወዲሰብ ታሪኽ ጉዕዞ ቤተክርስትያን ንድሕሪት ተመሊሳ ትርእን ተስተንትንን ስለዚ ኣብዚ ብዙሕ መግዛእትን ዓመፅን ግፍዕን ባርነትን ከም ዝነበረ ትግንዘብን ተስተውዕልን ትርዳእን በዚ ኣረኣያ ነቲ ናይ ደቂ ኣንስትዮ መሰላት ምኽባር መፀዋዕታ ክትድግፍ ትኽእል ለዚ ካብዚ ኩሉ ታሪኽ ተማሂራ እምበኣር ሎሚ ብዝበለፀ ንውጡዕ ንፍትሕን ንኩሉ ክትብገስን ክትሰርሕን ትዕደም ወይ ትብገስ ማለት እውን ኩሉ እቲ እን ጉጅለ ደቂ ኣንስትዮ ዘቕርብኦ እኳ እንተዘይተሰማምዐት ኣብ መንጎ ደቂ ኣንስትዮ ደቂ ተባዕትዮን ዝበለፀ ሕድሕዳውነት ክርከብ ዝተረጋገፀ ምድግጋፍ ኮፊ ይብል ለዚ ቤተክርስትያንና ሓላፍነት ዘለዋ ብሓቂ ተልእኾ ዘለዋ ነዚ ተልእኾ እዚ ከድለ ነብሮ ግን ዕጡቓትና ክንነብር ንሕና ክንድግፋ የድሊ خبركم أحواتن أحاتن حتصير تريفن الله هجي نمزمور كم عرفت خننا نبغى يلودنا بعد حال مساقة شيء سمع الله هو اوكي
الره زال እግዚአብሔር ያበልና ኣብ መዕፀዊ እውን እፅር ሓንሳብ ክፅበየናኻ ዝኸበርኩም ኣሕዋትን ኣሓትን ቀፂልና እምበኣር ሕጂ እውን ናብቲ ሳልሳይ ነጥቢ ክንሓልፍ ራብዓይ ነጥቢ ማርያም እታ መንእሰይ በዓልቲ ናዝሬት ቅዱስ ኣቦና እውን ንኖና ቅድስት ድንግል ማርያም መንእሰይ በዓልቲ ናዝሬት እናበሉ ብሓቂ ኣብነታ ክንክተል እቲ ናታ ንእስነት ብኸመይ ከም ዘሕለፈቶ ብምስትንታን ንሕና እውን ብቅድስና ኣብነት ትሕትናን እምነትን ለቢስና ክንጓዓዝ ይፅውዑና። ኣብ ቁጥሪ 43 እምበኣር ማርያም ኣብ ልቢ ቤተክርስትያን እተንፀባርቕ ይብሉና። ማርያም ኣብ ሕፅኒ ወይ ልቢ ቤተክርስትያን እተንፀባርቕ እያ። ንሳ ናይታ ብቕንኣትን ብምእዙዝነትን ክርስቶስ ክትክተል እትደሊ መንእሰይ ቤተክርስትያን ኣዝያ ክብ ዝበለት ኣርኣያ እያ። ነዚ ብሓቂ ንሳ ንነፍሲ ወከፍናን ንቤተክርስትያንን ነታ ብቕንኣት ብተኣዝዞን ብእምነትን ንክርስቶስ ክትክተል እትደሊ መንእሰይ ቤተክርስትያን ኣብነትን ኣርኣያን ምዃና ይገልፅዋ። ገና መንእሰይ እንከላ ንናይ መልኣኽ መልእኽቲ ተቐቢላ እንተኾነ ሕቶታት ክትሓትት ኣይሓፈረትን። ብኽፉት ልብን ነፍስን እኔኹ ኣነ ባርያ እግዚኣብሔር እየ ኢላ ክትምልስ ተረኽበት። ስለዚ ኣብ 44 ቀፂሎም ናይ መንእሰይ ማርያም ሕራይ ሓይሊ ናይቲ ንመልኣኽ ዝተዛረበቶ ከምቲ ዝበልካለይ ይኹነለይ ዝብል ቃል ይኸውን። ስለዚ ይኹነለይ ዝብል ቃል ሓይሊ ኩሉ ግዜ ይትንክፈና። እዚ ዝሓልፍ ብከምኡ ዝተቐበለቶ ወይ ድኹም ሕራይ ከም እስከ እንታይ ዝኸውን ንፍትን ማለት ኣይኮነን። ማርያም እስከ እንታይ ዝኸውን ንፈትን ዝብል ቃላት ኣይትፈልጥን ነበረት። ወሲና እንታይ ከም ዝሕተታን ተገንዚባ ተልእኻ እንታይ ምዃኑ ኣሚና ፀዋዕታኡ እንታይ ምዃኑ ኣሚና
ክልተ ግዜ ከይሓሰበት ነቲ ፀዋዕታ ኣምላኽ ነቲ ብመልኣኽ ዝተበሰራ ተልእኾ ህራይ ክትብል ከም ዝበልካለይ ይኹነለይ ኣነ ባርያ እግዚኣብሔር እናበለት ክትምልስ ተረኺባ ናታ ሕራይ እምበኣር ናይ ሓንቲ ክትፅመት ዝተዳለወት ፀገም ክትቅበል ድውልውቲ ዝኾነት ንኩሉ ዘለዋ ክተጥፍእ ድውልውቲ ዝኾነት ተቐባሊት ተስፋ ምዃና እንተዘይኮይኑ ብዘይ ዝኾነ ካሊእ ርግፅነት ክትነብር ዝደለት መንእሰይ የመልክት ስለዚ ከዓ ንነፍሲ ወከፍን እወከፍኩም ኣሓትት ይብሉ ቅዱስ ኣቦና ንገዛእ ርእስኹም ከም ፀወርቲ ተስፋ ዶ ትርእዩ እናበሉ ይሓቱ እቲ ኣነ ዝፀሮ ኣብ ልበይ ዝርከብ ኣየናይ ተስፋ እዩ እናበሉ ንነፍሲ ወከፍ መንእሰይን ንነፍሲ ወከፍ ኣማናይ ክርስቶስ ይሓቱና ብዘይ ጥርጥር ተልእኾ ማርያም ከቢድ እዩ ነይሩ ኢኹ ወይ ከቢድ ነይሩ ይኸውን እንተኾነ ነቲ ኣብ ቅድሚኣ ዝነበረ ብድሆታት ኣይፋል ክትብል ምኽንያት ኣይኮናን ይብሉ ነገራት ዘይንጹራት ከበድትን ክኾኑ ይኽእሉ እንተኾነ ነገራት ዘይንጹራትን ኣቐዲምና ዘይንፈልጦምን ስለ ዝኾኑ ፍርሒ ከም ዝጭብጠና ኣይኮነን ማርያም መረጋገፂ ኣይነበራን ኣብ ሓደጋ ኣትያ ስለዚ ከዓ በርቲዓ ዝበለቶ ሕራይ ክተገልግል ዝነበራ ድልየትን ካብ ጥርጣርን ፀገማትን ኣውፅኡ ብርታዐ ሂብዋ እናበሉ ይገልፁ ንሕና እውን ኣብ ኩሉ ፀገማትና ሽግርና መስቀልና ኣብነት እኖና ቅድስት ድንግል ማርያም ብምኽታል ብተስፋ ክንጓዓዝ የድሊ ኣብ ቁፅሪ 45 ቀፂሎም ቅዱስ ኣቦና ብዘይ ምህዳምን ብዘይ ምስሓሓትን ንወዳ ኣብ ስቅያቱ ኣሰነየቶ ብጠመታኣ ደገፈቶ ብልባ ከዓ ተኸተለቶ ወይ ተኸታተለቶ ኣብ ስቅያቱ ተሳታፊት እንተኾነት ባኡ ኣይተዋሕጠትን እንታይ ደኣ ኣብ ስቅያቱ ተሳተፈት ንሳ እታ ትድግፍን ተሰንን ትከላኸልን ተሓቁፍን ሓያል ናይ ሕራይ ጓል ኣንስተይቲ እያ ንሳ ናይ ተስፋ ሓላዊት እያ ይብሉ ካብኣ ሕራይ ምባልን ናይቶም ብዘይ ፍርሓት ዳግም ክጅምሩ ወትሩ ድልዋት ዝኾኑ ሓያል ትዕግስትን ፈጠራን ንምሃር ስለዚ ንሕና ንፀዋዕታ ኣምላኽ ሰሚዕና ሕራይ ናይ ምባል ናይ ተበግሶ ናይ ተስፋ ናይ እምነት ናይ ፍቕሪ ናይ መስቀልካ ብሓጎስ ምሽካም መገዲ ፀዋዕታ ክርስትያናዊ ሂወት ከምቲ ዝድለ ብዝተሓደሰ መንፈስ ጉዕዞ ንኽትጅምር እትደሊ ዝደሊ ሰብ ኣብነትን መምህርን ምዃና ፈሊጥና ንዓኣ ከም ኣርኣያ ወሲድና ሂወትና ብቅድስና ክንጓዓዝ ክንዕጠቕ ይዕድሙና ኣብ ፍቕዲ 46 ማርያም ልባ ብሓጎስ ዝመልአ ዓይንታ ብርሃን መንፈስ ቅዱስ ዘንፀባርቕ ንሂወት ብእምነት ትጥምት ንኩሉ ነገር ብእምነት ኣብቲ መንእሰይ ልባ ተዓቁር ሓያል ሰበይቲ ነበረት ይብሉና ዘመዳ ኤልሳቤጥ ከም ትደልያ ምስ ፈለጠት ብቅፅበት ንመገሻ ዝነቐለት ንቕሕቲ ሰብ ነበረት ነቲ ናታ መደባት ከይሓለየት ተቐላጢፋ ዝባና ይሁዳ ነቐለት ይብለውና ንእሽቶ ወዳ ክተድሕኖ ምስ ኣድለየ ማርያም ሙስ ዮሴፍ ናብቲ ርሑቕ ምድሪ ነቐለት ንምውራድ መንፈስ ቅዱስ ምስ ሃዋርያት ኮይና ተፀበየት ኣብ ምምስራት ቤተክርስትያን ወይ ኣብ ህላዌ መንእሰይ ቤተክርስትያን ተወልደት ኣብኡ እውን ተፀንበረት ሃዋርያት ከም ሓድሽ ዓለም ከም ዝውለት ክገብሩ ክኸዱ ከለዉ ንሳ ምስኦም ነበረት ስለዚ ንሕና እውን ሎሚ ብሓቂ ኣብነት እኖና ቅድስት ድንግል ማርያም ክንክተል 48 ሎሚ ማርያም ንዓና ንደቃ ይብሉ ቅዱስ ኣቦና ብዙሕ ሳዕ ኣብ ድኻምነትን ኣድላይነትን ንርከብ እታ ናይ ተስፋ ብርሃን ከይትጠፍእ እንሻቐል ኣብ ጉዕዞ ሂወትና እትሕልወና ኣደይ ይብሉና ስለዚ ኣብ ድኻምነትና ኣድላይነትናን ኣብ ተስፋ እነጥፍኣሉ ብርሃን ተስፋ እትኾነና ኣብ እንሻቐለሉ ብተስፋ ከም እንጓዓዝ
ህይወትና ብሓጎስ ከም እንቅፅል ትገብር ኣብ ህይወትና ህልውቲ ዝኾነት ብእግዚአብሔር ኣብ ዝተዋህበትና ኣደ ምዃና ይምክሩ። ድላይና ናይ ተስፋ ብርሃን ፍጹም ከይጠፍእ ማርያም ኣደና ነዚ ዝነግድ ህዝቢ ነዚ ኣብ ጉዕዞ ዝርከብ ህዝቢ ትጥምቶን ትሕልዎን ትሓልየሉን ነዚ ኣብ ፀጥታ ልቡ ኣብ መንጎ ጫውጫውታን ዘረባን ምዝንጋዕን ናይ ጉዕዞ ዘናዲ ወይ ዘናድያ መንእሰያት ህዝቢ ተፍቅር ይብሉ። ኣብ ትሕቲ ቆላሕታ ማርያም ንስቕታ ናይ ተስፋ ጥራይ ቦታ ይርከብ። ስለዚ ማርያም ከም ብሓድሽ ንእስነትና ተብርህ። ለዚ ሎም እምበኣር ብሓቂ ንሕና እውን ካብኣ እምነትን ተስፋን ስቕታን ተማሂርና እቲ ናታ ጉዕዞ ክንሕዝ ክንፅዕር ሓገዝ መንፈስ ቅዱስ ኣማልድነት እኖና ቅድስት ድንግል ማርያም ክንሓትት የድልየና። ኣብ መጨረሻን እቲ ናይ መጨረሻ ክፋል ናይ ካልኣይ ምዕራፍ እምበኣር ቅዱሳት መንእሰያት ልቢ ቤተክርስትያን ይብሉ ቅዱስ ኣቦና ቦቶም ህይወቶም ምእንቲ ክርስቶስ ዘወፈዩ ብዙሓት ካብኣቶም ከዓ ብሰማዕትነት ዝሞቱ መንእሰያትን ቅዱሳንን ዝመልአ እዩ። ስለዚ ብሓቂ ቤተክርስትያንና ወይ ልቢ ቤተክርስትያን ሕፅር ቤተክርስትያን ቦቶም ህይወቶም ምእንቲ ክርስቶስ ዘወፍዩ ኣወዳትን ኣወለድን መንእሰያት ብዙሓት ካብኣቶም ከዓ ኣብ ታሪክ ቤተክርስትያን ከም እንፈልጦ ብሰማዕትነት ዝሞቱ ቅዱሳን መንእሰያት ዝቆመትን ዝመልአትን ዝዓንበበትን እያ። ንሳቶም ናይ መንእሰይ ክርስቶስ ሃብታም ነፀብራቅ እዮም። ለዚ ንሳቶም በኣር ኣብ ንእስነቶም ንክርስቶስ ብምኽታል ቅድስና ዝለበሱ ብሰማዕትነት ህይወቶም ዝሓለፉ እዚኦም ነቲ መንእሰይ ዝኾነ ክርስቶስ ዘንፀባርቁን ስእሊ ዝኾኑን ንዓና ኣብነታውያን ቅዱሳት እዮም። ንሳቶም ዘንፀባርቕ ምስክርነቶም ሎሚ ንነፍሲ ወከፍናን ንቤተ ክርስትያንናን የተባብዑን ሓይሊ ይህቡናን። ንሕና እውን ብሓቂ ኣብ ግዜ ንእስነትና ንክርስቶስ ህይወትና ንክንህብ ደምና ንክንህብ መስዋእቲ መስቀል ስደት ፀርፊ መግረፍቲ ንክንቅበል ንሳቶም ኣብነት ዘንፀባርቕ ኣብነት ወይ ዘንፀባርቕ ምስክርነት ዘተባብዕ ምስክርነት ይህቡና። ካብ ድኻምነትና እውን የንቁሑና። እቲ ግዜ ንእስነቶም መስዋእቲ ዝኸፈሉ መንእሰያትና ኣወዳቶም ኣዋልዶም በኣር ንነፍሲ ወከፍና ሎሚ ኣብ ግዜ ንእስነቱ ንክርስቶስ ክኽተል ንክርስቶስ ክመስል ዝደሊ መንእሰይ ካብ ድኻምነቱ ንክትንስእ የነቃቅሕዎም። ሲኖዶስ እምበኣር ብዙሓት ቅዱሳን መንእሰያት ናይ ንእስነት ገፃት ብክብ ዝበለ መልክዕ ከንፀባርቁ ፈቂዱ ይብል። ኣብቲ እዋኖም ከዓ ብሓቂ ናይ ለውጢ ነቢያት ነበሩ። ለዚ ንሳቶም ኣብቲ ዝነብሩሉ ዝነበሩ ግዜ ወይ ዝነብሩሎ ዘሎ ግዜ እምበኣር ብሓቂ መሰኻኽር ናይ ለውጢ ወይ ናይ ግዚኦም ነቢያት ነበሩ እናበሉ ቅዱስ ኣቦና ወይ ሲኖዶስ ይገልጽ። ኣብቶም ኣብነቶም መንእሰያት ምስ ክርስቶስ ክራኸቡ ርእሶም እንተኸፊቶም እንታይ ክገብሩ ከም ዝኽእሉ የመልክት። ስለዚ እምበኣር ብሓቂ ኣብነቶም ወየፈየኦም ብምስትንታንን ብምርኣይን ብምንባብን ብምስትውዓልን ንሳቶም ናይ ግዚኦም ነቢያት ናይ ለውጢ ነቢያት መሰኻኽር ክርስቶስ ዘንፀባርቑ ከም ዝነበሩ ብምፍላጥን ሎሚ ኩሎም መንእሰያት ኣብነቶም ኣብነት እዞም መንእሰያት እዚኦም ንምኽታል ልባቶም ንክርስቶስ ልባቶም ንፀዋዕቲ ኣምላኽ ልባቶም ንቓል ኣምላኽ ምስ ዝኸፍቱ ብሓቂ ምስ ክርስቶስ ምርኻብ ርእስኻ እንተኸፊትካ ልብኻ እንተሂብካ እንታይ ክትገብር ከም እትኽእል ዓበይቲ ነገራት ለውጢ ዓበይቲ ትንቢታት ከም እትፍፅም
نبات خرستيان كم تحدثن كم تلوطن كردو يخول يوم النابلو لومي بحقينا يزون قدسات أب حواتنان أحاتنان مصواتي زخفلو بسماعتنا نموت هيوتهم زحلفو أب حسني لب بتغرسيانا هلو زخونو محلتاوي وطرو بتغرسيان اتذكرهم أمالدنتهم التحتت أبنتهم مسكرنتهم اتقلصن اتقوجن نعقهم كنمثل كابقهم كنمهار تعدمنا حمس مبل فقدي حمسة نايكال ايكفال بقدسنا من اسيات مبقار يبلو قدس أبونا بتغرسيان منفسا وقناتن هوريا وحيلن كتحدث تقل هسي بقدسناتهم وفيات من اسي بتغرسياننا منفساو قناعتن هواريا وحيلن كتحدث تخيل بسناي هيوت ناي بوزحات من اسياس ترخب قبعات قدسنا نابتخوت روز تتصوعنا له ملعات فقري بممللاس ناقصال بتغرسيان على من كفوس يخيل هزي يوتي لومي نفس وكفنا خنم مهارون كنستنتنون هاي بوزحات من اسيات ترخبه قبعات قدسنا مسكرنت نافتخا وتروس تصوعنا له نفس وكمنا ملأت فقري أف كريستوس بممللاس نعقصال بتغرسيان دخامنت بتغرسيان على من كفوس المسكرنتن حيلن كم زلوهم يساربهم قدسات من أسيات مبقر اتناي مجمريا فقري يلع علولنا يبل أبرائي كلت تربعتون كننبوبا نخيل قاليهم قدسان فتصوم ناب بسلت ون أي بصحون انتخوني نقسنتنا النحلفلو خالق من قد خمسلو أرئيمنا نقالياتهم نذكر نساتهم نفس وكفهم بمقدو أبزي تفلالي تاريخاو اوان قدوس هيوت نبره نابلو قدوس أبونا نايقالي أبنتاويان قدوسان بنقسنتهم نقزي أبيهر بموفاي نصوعت أملاخ كم مريم أمين إلهم بمقبال زفتصمو تاريخن زقبرو عبيتي تأمراتن نبات غرسيان زوفيو ناي تحدثو نقراتن نخنستنتن يعدمونا أب حمسان حدن أب سالساي كفل زمن قدوس سباستيان من اسي مرحي حلوتي بيت منقستي نبري يبلونا نسو نبصتو خأمنهم بقصالين بزعبا خريستوس يزارب سلز نبره امنوتو خخحت تأززين انتخوني سلز أبيه بفلسة وقوهم سلزي موتاقن بزي فرحات نخريستوس أوجين سباستيان أمود أتا تقريفو موتين قنا قدوس فرانشسكوس أسيزي استبهلون كم كالاي أبنت يقربولنا قنا من إسي كله بزحون إن حلمين ناي إيسوس متصوعتا سمعين وي ناي إيسوس تصوعتا خريستوس تسمعون إذا متصوعتا زي كم إيسوس تخاخون نبيت غرسيان بمسكرنتو خانتا ترأيو وي تصوعتو كم كريستوس بدخنات بمللاس نبيت غرسيان بمسكرنتو بدخنتو كانتا رأي ترأيو نسو بحاقوس زنبرو كله حدقين حج خاء ناي عالم لخاو حونات قدوس حاو كل خوين ترخبين نقويتا بفطراتو ودسو فرانشسكوس بعصر تخلط عسران شديستان كا عرفين قصيلهم قدس أبونا سالساي مسالي زمصلنا ناي قدستي جوان ذا آرك زتبحلت من اسي كوانتا نبرات يبلو نفرنساي هاجرا كاوررات صلاتي كتدحن زتوغات قوال حرستوس نبرات يبلونا طبيان تغباراتان أنبابران امنتان سلزي تردؤو نجوان بحوا قاتلهم قتلوام قتلهم أفتي استطقس زمن قدس خاطرينا زتبهلت منسي قوال سيمن أمريكا بامنتا تسديدا تهدم 300 كيلومتر أبرخة قعزت خاطرينا نرئسان أملاخو فيها هو يسوس فقرخا يفكرك أي إنا بلد أفتي صم برخا حلفت يبلونا
ቅድስቲ ተሬዛ ዘኢየሱስ ተባህለት ጓል 15 ዕድመ ምስ ኮነት ናብ ገዳም ቀርሜሎስ ክትኣቱ ከኣለት። ተሬዛ ነቲ ኣብ ልቢ ቤተክርስትያን ዘቃፅል ሓዊ ፍቅሪ ብፀሎታ ክተንበድብዶ ወሲና በቲ ንእሽቶይ መንገዲ ናይ ፍፁም ተኣማንነት ኣብ ፍቅሪ ኣምላኽ ነበረት ይብለና። ስለዚ ብሓቂ ሎሚ እውን ንሕና ናይዞም ቅዱሳት ገለ ካብቲ ፅሑፍ ሕፅር ኣቢለ ዝገለፅዎ ብፍላይ ብዛዕባ እዞም መንእሰያት ቅዱሳት ዝርኢ እምበኣር ንሕና እውን ሎሚ እግዚኣብሄር ኣምላኽና ብዝተሓደሰ መንፈስ ንቤተክርስትያንና ክንዕጠቕ ክነገልግል ንቅድስና ቁርባት ኮይንና ክንርከብ መንእሰይ ዝኾነ ዝተሓደሰት ቤተክርስትያን ንክትህልወና ናይ ኩልና ድኻምን ፃዕርን ጸሎትን ተበግሶን ከም ዝሓትት ፈሊጥና ዕጡቃት መንእሰያት ኮይንና ክንርከብ ቤተክርስትያንና ቅዱስ ኣቦና ርእሰ ሊቃነ ፍራንቸስኮስ ንነፍሲ ወከፍና ይዕድሙና ኣለዉ እሞ ብሓቂ ብጸሎትና ብተግባራትና በናባብሮና ብክርስቲያናዊ ህይወትና ንክርስቶስ ክንመስሎ እግዚአብሔር ንነፍሲ ወከፍና በኣማልድነት እነና ቅድስት ድንግል ማርያም ይሓግዘና። ዝኸበርኩም ኣሕዋትን ኣሓትን ናይ ሎሚ ቃል ሰንትነና ኣብ መፅእ ብፍሉይ መንገዲ እቲ ሳልሳይ ምዕራፍ መፅሶኒ ክንቅፅሎ ኢና። እግዚኣብሄር ስለ ኩሉ ነገር ዝተመስገነ ይኹን። ሕጂ ከዓ ናብ መዝሙር ናብ ወድና ዒዛኤል ናባኻ ዒዛኤል። እሺ
الرح زعل እግዚአብሔር يهبلنا بحكي نفوع مت عربخا ساعة 4 يراقبنا مدب لك هذه الشي اوكي ثانك يو يغني لنا نيكوديموس كومون هزائيل تدرا يبارك بحكي طبو مشات بمزمور كسننا ابدع دمزي እግዚአብሔር يهبلنا نبتوكم عمل الدنيا اننا بسم مريم زادليكم صدقات ياكم تدرابيتكم يبارك يقدسن زخوركم احواتن احاتن እግዚአብሔር አምላክና ደግምና ነዚህ ምሸት እዚ ንዝሃበና እናመስገና እጀወን ዘድልየና ጸጋታት ቅበና ንዓለምና ሰላምን ፍቅርን ከውርደልና እናሐሰብና ናው ክንቀርብ بسم አብን ወልድን መንፈስ ቅዱስን ሓደ አምላክ አሜን እግዚአብሔር አምላክና ነዚ መዓልቲ እዚ ዝሃብከና ነመስግነካ ኣለና ነዚ ተሪፉ ዘሎ ምሸትናውን ካብ ኩሉ ሕማምን ካብ ኩሉ ፀገምን ካብ ኩሉ ስቃይን ነፃ አውፂኻ ዘድልየና ጸጋን ፈውስን ክትህበና ሰላም ዘለዎ ምሸት ክተውርደልና ንዝሞቱ መንግስተ ሰማይ ንሓም ኩሎም ወገናትና ብፍላይ بحمام نساقيو خا محرات كتلخلنا نحسبنا نتي وترو امنتي زخونت اننا دسنجل مريم ادخان ادنان ابنت بمختال عوتات كريستيان عوتات امن تخوينا نركبلو بعمل دنت اننا دسنجل مريم نلمنك لنا سلام نعاخي ومريم تقاز ملاكي እግዚአብሔር مساخيو ان كابانسي استبارك اخي نايكر صوفر يسكا استبارك ايو او قدست مريم ادام لاخ لمن لنا نعنا نهاتان نحجين بجيزي موتنان امين سبحات نابن نولدن نمنفس قدسن يخون تنتخم زنبره حجخا نوترو نزل عالم عالم امين زيابهر سلخل نجر ستمسكن يخون خبركم احواتن احاتن نخلقهم بروح مشات بسم أبن والدن منفس قدسن حدا أملاك آمين سلاتون موسى بتريغين آرون ويبناي ساموئيل مريمي قمادن
تلعون رح محراتن ايو كيدانكي كم حال صافغري ايو لبغي رح محراتن اصغر نايقي رح محراتن اصغر نايقي بتريغين آرون قيبن عي صموئيل باراميغي مادن عي تلعول تلاتون موسي بتريغين آرون قيبن عي صموئيل باراميغي مادن عي تلعول راح محراتن ايو كيدانكي كم ناي سماي برهان ايو كرخي راح محراتن عالبس نايخي راح محراتن عالبس نايخي